በስመ አብ ወወልድ ወመንፈስ ቅዱስ አሐደ አምላክ አሜን። መጽሓፍ በረልሳን ዘቅዱሳን መበል 13 ክፋል ካብ ዝሓለፈ ዝቐፀለ ተዓዛዝነት ማለት ፍቃድካ ንፍቃድ ካልእ ምግዛእ ማለት እዩ። ኣድላይነት ናይዚ ጠባይ ልዑል ስለዝኾነ ኣቦታትና በዚ መሰረታዊ ጠባይ ክላመዱ ኣበርቲዖም ፅዒሮምን ደኺሞምን እዮም። ፍኖተ አትናቴዎስ ናይ ቅዱስ ጳኩም ወዲ መዝሙር ዝነበረ ቅዱስ ኦሪስዮስ ብዛዕባ ተዓዛዝነት ከምዚ ኢሉ ጽሒፉልና ኣሎ። ምእዛዝ ህይወት እዩ፣ ዘይምእዛዝ ድማ ሞት እዩ። ቀዳሞት ኣቦታትና ንተኣዛዝነት ድኽነትን ጾምን ነዘን ሰለስተ ነገራት ኣጥቢቖም ይሕልዉ ነበሩ። ኣባ ኤልያስ ምእዛዝ ንምእዛዝ ትጽውዓ፣ ሓደ ሰብ ንእግዚኣብሔር ምስ ዝእዘዝ እግዚኣብሔር ድማ ልማንኡ ይሰምዖ። ኣባ ሚዮስ ካብ እግዚኣብሔር ንምርሓቕ ሔዋን ብክፉእ መልኣክ ተታሊላ ብትእዛዙ ሸፈተት። ቅድስቲ ድንግል ማርያም ግና እግዚኣብሔር ብምእዛዝ ወልዲ ከምትወልድ ካብ ብርሃናዊ መልኣክ ብስራት ሰምዐት። ቅዱስ ሄርሜዎስ ፍረ ዕንጨይቲ ብምብላዕ ብዘይ ምእዛዝ ምኽንያት ዝመፀ ሞት ኢየሱስ ክርስቶስ ብምእዛዝ ኣብ ዕንጨይቲ መስቀል ተሰቒሉ ሞት ተዋጊዱ ህይወት ሃበና። ቅዱስ ሄርኔዎስ ኢያሱን ካሌብን ንሙሴ ስለ ዝተዓዘዙ ናብ ምድሪ ተስፋ ክኣትዉ ክኢሎም እዮም። እቶም ዘይተዓዘዙ ልዕሊ 6,000 ዝኾኑ ሰባት ግና ኣብ ውሽጢ ምድረ በዳ ሞቱ። ቅዱስ ፖሌቅኖስ ሓደ ወዲ መዝሙር ድሌታቱ ውልቁን ድሕሪቱ ከይሃደገ ምእዛዝ ከይጀመረ ሰላም ናብ ዘለዎ ከተማ ክበጽሕ ኣይከኣለን። ቅዱስ በጽንፋርዮስ ትሕትና ዝርከብ ካብ ተኣዛዝነት ስለ ዝኾነ ብዘይ መምርሒ ምንም ዓይነት ድሕነት ክህሉ ኣይክእልን እዩ። ንሕና ካብ ደዌ ሥጋ ክንፍወስ እንኽእል ብመንገዲ ትሕትና ኣቢልና ኢና። እቲ ኣብ ውርደትና ዝዘከረና ምሕረቱን ዘለዓለም ይነብር። መዝሙረ ዳዊት 136 ቅዱስ ዮሐንስ ዘሰዋስው ቅዱስ ጳውሎስ ስለ ጎይታና መድኃኒትና ኢየሱስ ክርስቶስ ክዛረብ ከሎ ክርስቶስ ርእሱ ብምትሓት ንኣቦ ክሳብ መስቀል ሞት ምእዛዙ ይገልጸልና። ሞት ናብዚ ዓለም ዝኣተወ ብዘይ ምእዛዝ ኣቦና ኣዳም እዩ። ሞት ኣዳም ካብዚ ዓለም ዝተወገዘ ድማ ብምእዛዝ ጎይታ እዩ። ቅዱስ ፊልጶስ መለለይ መንነት ናይ ሓደ ክርስቲያን ንኽእዘዝ ፈቃደኛ ምዃን እዩ። ኣብ ወንጌል ተጻሒፉ ከም እንረኽቦ ትርጉም ምስጢር ርእስኻ ምኽሓድ ምእዛዝ እዩ። ምእዛዝ እንድሕር ዘየልዩ ትሕትና የለን። መንፈስ እግዚኣብሔር ብዘይ ተኣዛዝነት ፍጹም ኣይርከበን። ቅዱስ ጎርጎርዮስ ዘእንዝናዞ ብናይ ገዛ ርእሱ ሓሳብ ዝኸይድ ንስርዓትን ንልዕሊኡ ዘሎ ዘይእዘዝን ዘይግዛእን ሰብ መንፈሳዊ ሰብ ኣይኮነን። መንፈሳዊ ሰብ ብተኣዛዝነት ንርእሱ ዝገዝእ ንሱ ንወለዱ ንኣባት ነፍሱ ንስርዓት ቤተ ክርስቲያን ብምእዛዙ ንእግዚኣብሔር ብፍጹም ልቡ ይእዘዞም። ተኣዛዝነት ምልክት ትሕትና እዩ። ትሕትና ድማ ካብቶም ሰናይ ምግባራት ሓንቲ እያ። ኣቡነ ሽኖዳ ሳልሳይ ንመንፈሳዊ ኣቦኡ ብምእዛዝ ዝነብር ሰብ ካብቲ በረኻ ከይዱ ገይኑ ብብሕትውና ዝነብር ንላዕሊ ብዝበለጸ ይጥቀም። ሓደ ኣቦ ንመንፈሳዊ ኣቦ ሓደ ግዜ ዝእዘዝ ካሊእ ግዜ ድማ ዘይእዘዝ መነኮስ ክርስቲያን ከምቲ ሓደ ግዜ ሃኒፁ ብካሊእ ግዜ ድማ መሊሱ ዘፈርስ ሃናፂ ሰብ ይመስል። ስለዚ ድኻሙ ኩሉ ከንቱ እዩ። ቅዱስ ዮሐንስ ዘሰዋስው ካብ ንጽህና ብምእዛዝ ትበልጽ። ንጽህና ኣብ ውሽጢ ትዕቢት ትጽወር እያ። ምእዛዝ ግና ኣብ ውሽጣ ካብ ንጽህና ምእዛዝ ትበልጽ። ንጽህና ኣብ ውሽጣ ትዕቢት ትጸውር እያ። ምእዛዝ ግና ኣብ ውሽጣ ትሕትና መብጽዓን እያ ትጸውር። ኢታይ ሰንቅሌቲካ ቃል ወለዶም ዘይሰምዑ ልቦም ዝተረረ ሓያላት ውሉድ
ዝትንስኡሉ ግዜ ክመፅእ እዩ። እወ ተዓዛዝነት ልዕሊ ጾምን ጸሎትን ምዃኑ ዘየስተውዕሉ ብሓሳብ ገዛ ርእሶም ዝመርሑ ስጋውያን ኣገልገልቲ ከትንሱ እዮም። ሓደ ካብ ቀዳማውያን ኣቦታት ወደይ ይስማዕ መምርሒ ይተቐበል ብፍርሃት እግዚኣብሔር ዝምራሕ ሰብ ፍቶም ከም ይስሐቅ ዝኩን ቅዱስ ጳቁሚዮስ ምእዙዝ ኩን እግዚኣብሔር ዓይኒ ልቦናኻ ከብረልካ ፍልጠት ክውስኸልካ ጥበብ እውን ክመለካ እዩ። ምክንያቱ እቲ ጽሑፍ ንትሑታት ብፍርዲ ክመርሖም ንትሑታት እውን ብመንገዱ ከስተምሮም እዩ ይብል። ብተዓዛዝነት ኣብ ቅድሚ ኣምላኽ ክትቀውም ምስትኽእል ኣብ ኩሉ ስራሕኻ ሰላም ክህበካ እዩ። ኣባ ጳኩሚዮስ ሕድገት ንእግዚኣብሔር ሕድገት ክገብረልና ንልምኖ እንተሊና ንሕና እውን ሕድገት ክንገብር ኣለና። ቅዱስ ፖሊክሪፐስ ቅዱስ ፖሊክሪፐስ ወንጌል ብቐጥታ ካብ ሐዋርያት ብፍላይ ካብ ቅዱስ ዮሃንስ እናሰምዐ ዝዓበየ ትውፊት ሃዋርያት ብዝግባእ ዝወረሰ ብኩለንተንኡ ንሃዋርያት መሲሉ ዝተንስአ ፍረ ሃዋርያት እዩ። ቁፅሩ ካብ ሃዋርያት ኣበው ኮይኑ ቅድመ ፍጻሜ ኒቅያ ካብ ዝነበሩ ስሙያት ኣቦታት ሓደ እዩ። ቤተ ክርስቲያን ሰመርኔስ ብዝግባእ ዝሓለወ ብምእመናንን ካህናትን ሰሜርኔስ እውን ኣዝዩ ዝተፈተወ ቅዱስ ኣቦ ነበረ። ቅዱስ ፖሊክሬፐስ ብ70 ዓ.ም ኣብታ ጥንታዊት ከተማ ሰሜርኔስ ኣብዚ ሕጂ ግዜ ኢዝሚር ተወለደ። ወለዱ ክርስቲያን ከም ዝነበሩ ምንጭታት የመልክቱ። ካብ ስድርኡ ሰላጣ ካሊስታ ዝተባህለት ሕያወይቲ ዝኾነት ኣደ ከም ዝወለደቶ ይንገር። ድሕሪዚ ኣብ ውሽጢ ከተማ ሰሜርኔስ ዝነበረ ቡኩሎስ ዝተባህለ ሊቀ ጳጳስ ወሲዱ ትምህርቲ ሃይማኖት ብዝግባእ ኣስተምሂሩ ኣዕበዮ። እዚ ቅዱስ ኣቦ ቡኩሎስ ወዲ መዝሙር ቅዱስ ዮሃንስ ብምንባሩ ፖሊክሪፐስ ምስ ቅዱስ ዮሃንስ ይኹን ካልኦት ሃዋርያት ንኽራኸብ ዕድል ዝፈጢሩሉ እዩ። ቅዱስ ቡኮሎስ ቅንዕንኡን ትውሃቱን ተመልኪቱ ዲቁና ሾሞም። ቀፂሉ ክህነት ሂቡ ናይ ቀረባ ሮዶ ገበሮም። ቅዱስ ዮሃንስ ወንጌላዊ ሃዋርያዊ ጉዕዞ ኣብ ዝፍጽመሉ ኣጋጣሚታት ምስኡ ሒዝዎ ይኸይድ ከም ዝነበረ መዛግብቲ የብርሁ። ከም ዝፍለጥ ቅዱስ ዮሃንስ ካብ ካልኦት ሃዋርያት ንላዕሊ ኣብዚ ምድሪ እዚ ንንውሕ ዝበለ ኣገልግሎት ዝፈጸመ ኣቦ ምዃኑ ነዚ ሓቂ እዚ እሙን ይገብሮ። ብዝያዳ ትውፊት ቤተ ክርስቲያን ፖሊክረስ ምስ ቅዱስ ዮሃንስ ንንውሕ ዝበለ ዓመታት ረዳኢ ብምዃን ከም ዘገልገለ ዘጊብልና ይርከብ። ቅዱስ ቡኮሎስ ምስ ዓረፈ ቅዱስ ዮሃንስ ናብ ፍጥም ቅድሚ ምስዳዱ ቅዱስ ፖሊክሪፐስ ኣብ ሰምሬኔስ ሊቀ ጳጳስ ገይሩ ከም ዝሾሞ ጡርጥልያን ዝተባህለ ኣቦ ዘጊብልና ኣሎ። ቅዱስ ፖሊክረፐስ ካብ ሃዋርያት ቀፂሉ ብዙሓት ደቀ መዛሙርቲ ኣብ ትሕቲኡ ኣብ ግዚኡ ዘፍረየ ኣቦ ኮይኑ ካብቶም ኣብ ትሕቲኡ ዝፈረዩ ቅዱሳን ሰባት ኣዝዮም እውን ዝፍለጡ ንቤተ ክርስቲያን ሞገስን ግርማን ኮይኖም ዝሓለፉ ቅዱሳን ኣቦታት ይርከብዎም። ንምሳሌ ቅዱስ ሄሬኔዎስ፣ ቅዱስ ፓፒያስ ካብ ደቀ መዛሙርቱ ተጠቀስቲ እዮም። ሊቀ ጳጳስ አንጾኪያ ቅዱስ አጉናጢዮስ ንቅዱስ ፖሊክሪፐስ ይፈትዎን የፍቅሮን ነበረ። እዞም ክልተ ኣቦታት ዋላ እኳ ኣብ መንጎኦም ዝተረሓቐ ፍልይ ዕድመ እንተነበረ ኣብ ዘመኖም ካብ ዓብይን ክሳዕ ንእሽቶን ብዘይ ምፍልላይ ቃል እምነት ንምስማዕ ይተኣኻኸቡ ስለዝነበሩ እዞም ክልተ ሃዋርያን ኣበው ኣብዚ ተፋለጡ። ክልቲኦም ደቀ መዛሙርቲ ቅዱስ ዮሃንስ እዮም። ቅዱስ አጉናጢዮስ ሰማዕትነት ክቕበል ናብ ሮም ክኸይድ ከሎ ናይ መወዳእታ ቃል ለበውኡ ቤተ ክርስቲያን አንጾኪያ ሓደራ ኣነ መልእኽቲ ዘይፀሓፍኩለን ቤተ ክርስቲያን ንስኻ ፀሓፈለን ዝብል ነበረ። ቅዱስ ፖሊክሪፐስ ነዚ ለበዋ እዚ ተቐቢሉ ንሰብ ፊልጵስዩስ ደብዳቤ ጽሒፉ ለኣኸ። ብተወሳኺ ምስቲ ደብዳቤ ቅዱስ አጉናጢዮስ ንኻልኦት ዝፀሓፎም መልእኽትታት ዝለኣኾ ምስኡ ኣሰንዩ ለኣኸሎም። ኣሜን። ወስብሐት ለእግዚአብሔር ወለመስቀሉ ክቡር። ኣሜን። መበል 14 ክፍል ይቕፅል።